ድምጽ ህዝቢ ድምጽ ትግራይ ድምጽ እምነት ፍኖተ ብርሃን ድምጽ ህዝቢ ድምጽ ትግራይ በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘለዓለም ሥላሴ ርእየ ርኢኩ ስቃዮሙ ለህዝብየ እለ ውስተ ግብጽ ኣብ ዘመንና ንዘለና ኣብየትም ዓለም ዘለና ዝተበላለየ ፈተና ክበፅሐና ከሎ ናይቲ ዝበፅሐና ዘሎ ፈተና መበገሲ ብዝግባእ ክርዶ ይግበአና እዩ ሎሚ ኣብ ልዕሊ እገለ ዝተባህለ ሓውካ ኣብ ልዕሊ እገሊት ዝተባህለት ሓፍትኻ ትቐንእ የለኻ እንደትኾን ኣብ ልዕሊ ዝኾነ ይኹን ጎረቤትና ይኹን ኣብ ልዕሊ ዝኾነ ይኹን ሰብ ብንም ብፅልእ ብዘይብልና እንዳፈተወና እናሃለወ ንመንቅዮ ንመናቀዮ ከመይ ጌርና ነጥፋዮ ከመይ ጌርና ንስዓሮ ከመይ ጌርና ንደምስሶ ከመይ ጌርና ንድሕሪት ንመልሶ ከመይ ጌርና ስሙ ንበክሎ ነጥፋዮ ንብል ሰባት ኣይነብር እንደትብሉ ኮነ ፈተና ይብፅሓካ ንስኻ የዋህ ኩን ንስኻ ብእግዚአብሔር ተማሕፀን ተማዕቐብ ንስኺ ምስ እግዚአብሔር ተጓዓዚ ንስኺ ኣብ ኣምላኽ ጠንካራ እምነት ይንበርኺ እግዚአብሔር ይፍት በዚ ነገር ክትሓልፉ ይገብረክ እምበር ጸላእቲ ዝኹዓቱ እንትኹዓቱ ኣብ ናይ መወዳእታ ዝቕበሩሉ ንሳቶም እዮም ንስኻ ዓውት ኢኻ ትኾን እግዚአብሔር ምሳና እንተኾይኑ እግዚአብሔር ምሳኻትኩም እንተህር ኮይኑ ዝኾነ ጸላኢ ይተኣከብ ዝኾነ ሓይሊ ይምፃእ ዝኾነ ይሸርበልኩም መወዳእትኡ በጣጢስኩም ኢኹም ትወፁ እኽሊ ክሽሙቱ ንግብፂ ወረዱ ይብለና ኣብ ግብጽ መን ኣሎ ወገነይ ኣብ ግብጽ መን ነጊሶ ኣሎ መጽሐፍ ቅዱስ ኩሉ ጊዜ ምስ ህይወትና እዩ ዝኸይድ ብዙሓት ዮሴፍ ከም ዘለዉ ምድርና ሎሚ ብዙሓት ከም ኣሕዋት ዮሴፍ ከዓ ጠላማት እኔው እዮም ምድሪ እስራኤላውያን ደቂ ኣንስትዮ ክወልዳ ከለዋ ብጥንቃቄ ኣዋልደአን ኮይኑ ግና ወዲ ተባዕታይ ምዃኑን ተፈሊጥ ግን ኣብ ኣናሃለኸ እናቐት እንሓነቅን ቀተልኦ ክልቲኦም እስራኤላውያን ክዋቕዑ ረኸቦም ክልቲኦም እስራኤላውያን ክዋቕዑ ምስ ረኸቦም እግዚአብሔር ድማ ሙሴ እንታይ በል ኣታ ንስኻትኩም ክልቲኦም ኣሕዋት ኢኹም በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘለዓለም ሥላሴ ርእየ ርኢኩ ስቃዮሙ ለህዝብየ እለ ውስተ ግብጽ በክርስቶስ ስም ክርስቲያን በወልድ ስም ውሉድ ዝብል ድሙቕ ስም ዘላለማዊ ስም ዝተወፈይኩም ህዝብ እግዚአብሔር ኣብ ሙሉእ ኩርናዓተ ዓለም እትርከቡ ብምሉእኹም ሰላም ንዓኻትኩም ይኹን ሰላም እቲ ጎይታ ሰራዊት ኣምላኽና እግዚአብሔር እውን ኣብ ዘለኹም ክፍለ ዓለም ንዓኻትኩም ይኹን ክቡራንን ክቡራትን ልዑል ኣምላኽና እግዚአብሔር ብሰላምን ብጥዕናን ሓልዩ በብዓመቱ ብድሙቕ ስነ ስርዓት ብድሙቕ ሃይማኖታዊ ስነ ስርዓት ናብ ነኽብረሉ ሕዳር ሚካኤል ዋዜማ ብሰላምን ብጥዕናን ኣምላኽና እግዚአብሔር ስለ ዘብፅሐና ክብርን ምስጋናን ልዑል ውዳሴን ኣምልኾን ንዕኡ ይኹን እናበልኩ ንዓኻትኩም ኣብ ሙሉእ ክፍለ ዓለም ንዘለኹም ነዚ መልእኽቲ ሰምዑን ተከታተሉን ኩልኹም እውን እንቋዕ ብሰላምን ብጥዕናን ኣብፅሓኩም ክብል እፈቱ ክቡራንን ክቡራትን ከም ኣምላኽና ከም እግዚአብሔር ፈቃድ እምበኣር ናይዚ ዕለት እዚዩ ወይ ከዓ ድማ ሕዳር ሚካኤል ብድምቀት ቤተ ክርስቲያንና ብዛዕባ ተኽምረሉ ዋና ዋና ምክንያት ሓቢርና ክርኢና እሞ እዚ መልእኽቲ እዚዩ ናብ ኩሎም ወገናትና ኣብ ሃገር ውሽጢ ንዘለዉ ይኹኑ ኣብ ሙሉእ ዓለም ንዘለዉ ንኽባፃሕ እቲ መልእኽቲ ንኩሉ ንኽባፃሕ ንኩሉ ኩሎም በቲ ቃል ክባረኹሉ ክመሃሩሉ ነቲ ፍኖተ ብርሃን ሚድያ ኔትወርክ ናይ ዩቱብ ቻናል
سابسكرايب كتقوروا لايك كتقوروا ناو كل عالم كتسارعوا كتكافلوا من حواتكم حاتكم أقدم بسم قيتا يسوع كريستوس كلا وكم فتو كلنا هم نفولتو زبعل زيو عزيز خبر اللو كمتي عم تويه بجز قانقواز تقسكو رئيكو سك عيومو لهزبي اللوس تجبس أب جبسي أب هاجر جبسي نايزنا برو ناي هزبي سقاي مكرا رئيه الله مرأي رئيه الله أستوعله الله زبل أب أوريز ساعات معرف سلسته تافقد شو عتجميرو نرخو حيل قالي ما بقس نقبرو نايزب على زيو وانا مخنياتون ساعات إسرائيل ويدما ميتة إسرائيل إلنا نسوعيو مالتون إسرائيلاويان مصحف قدوس كم زنقرنا إنه أب مدر جبسي ويما جبس مدري دك سبات كشكموه بزي يخلو مكرا بدك سبات بجبس آويان إسرائيلاويان ويم إبراويان عم مكران عبسقاين خمس نبري مصحف قدوس زنقرنا سلازي زوم عبسقاين عم مكران زنبرو حزب እግዚአብሔር ወይም ድማ እስራኤላውያን ድማ መከራን ስቃይን ክበጽሖም ከሎ ነቲ ፈዳይ ሕነ مفداي حنا نعطي إيو إلى خم تصحفة نافت فداي حنا زخونة أملاخهم إجزيابير كلهم أنت دا عبيتهم أنا إشتياتهم أنت دا سووت أنستي بزي مفللاي بزعباز بس حمز نبرة فتنا مكرا سقاي نابجزيابير أملاخهم الناس اللي يخمز نبرمو أمود داتا ما إجزيابير أملاخ منهم قا أبزح مكرا نزلنا شعون زنور يخون حزن زلنا أبزح مكرا ولا قوانت ودقنا عمنت እግዚአብሔር ندحر كوينا بمكرا كنحلف كنعوت أبل علم مكرا زبصحلنا ونتخونا أمود داتا دحر مكرا دحر سقاي رهوان كسانتن عوتن ذهبنا እግዚአብሔር ስለዝኾነ أمود داتا جن إسرائيلاويان بقدوس ميكائيل مرحنت بليك نبيات موسى مرحنتن بليك ملائكة قدوس ميكائيل ترادى أنتن بناي أملاخنا ملوء ملكوت أو حيلن زي خفل بحري إرترا بمخفل حزب إسرائيل استساقروا ناب تاب جبس وصلوا عمت مخنيات جرنا ويدمو زمن السند حسبنا هنا نخبر زلنا لذي اسك قربتي كم تاريخ ونكريوس لازقبنا نمنتا يوم إسرائيلاويان ناب جبس وريدهم نمنتا كيوم جبس أويان قبل الإسرائيلاويان خمس عين زبلة كنا نمنتا يفصيمهم زبلو حتى تات ما بقس جرها ريقبنا زيناتهم ترايك يكونه كلنا أبزمنا نزلنا أبيتم عالم زلنا استبل عليه فتنا خبز حنا خلو نايتفز بس حنا زول فتنا ما بقسي بزق باكر ردي جبناي سلزي مكرانا انت بس حنا زول مكرا انتاي سلز خوناي وين تاي سلز جبرنا أيو مكرا زول حنا زلوا سبات ك انت خوينهم يوم أمو أبانا زلوا مسلي تاي سلز خونا أيو زبل النارنا عينا هنكيد جبنا كم زفلت إسرائيلاويان ويم دمو يعقوباويان نمنتا أيوم ناب جبسي وريدهم تابع عبدهم نجبسي نمنتا يكيدهم نزبل ملسو حسيري بسات مسحفت خمس ردونا إنه بزمن يعقوب بت زمن السو أب إسرائيلاويان ويدمو يعقوب أبزنورو مدري عبيت أميت كم زخونا ينادري أميت نتكبابي اخلي حريمو زبلع سينو زلحس سينو زغمس سينو حزبي اب حدا غاز ودقلو وقت نبره يبلنا مصحف قدوس ابز وقت جن حانتيت عدي اخلي زلوا حزبات مغب زلا حلف ترفون دخونه هفت زلوا ግብጽ ያኔራ ስለ ወይ ድማ ግብጽ አብ ግብጽ እኽል ከም ዘሎ
ካብ ያዕቆባውያን ወይ ደሞ ታብ እናወረዱ እንዳደየው ዝመጹ ነጋዶ ኒ ያዕቆብ ወይ ድማ ደቂ ያዕቆብ ኒ ያዕቆብ እኽሊ ኣብ ግብጽ ኣሎ ኢሎም ነጊሮም ወስለ ዝነበሩ እንሆ በዚህ ምክንያት ከዓድማ ግብጻውያን ናይ መጀመርያ ምእታዎም ናብ ማለት ይቅርታ ያዕቆባውያን ናብ ወይ እስራኤላውያን ናብ ግብጽ ዝወረዱሉ ናይ መጀመርያ ጉዕዞ እኽሊ ድምድላይ እኽሊ ንምሽማት እኽሊ ንምግዛይ ጥሜት ክንደይ ዝኣክል መሪር ምዃኑ መጽሐፍ ቅዱስ ይርደና እዩ ታብ መጽሐፍ ቅዱስ ዘለለኻ አንሕና ብፍላይ ህዝቢ ትግራይ ኢሉውን ህዝቢ ኢትዮጵያ እንትኾነውን ፍላይ ከዓ ህዝቢ ትግራይ እዚውን አጋማሽ ናይ ወሎ ከባቢ ዘሎ ኣብ ጥሜት ክንደይ ዘመናት ብጥሜት ከም ዝተወቃና ጥሜት ክንደይ ዝኣክል መሪር ምዃኑ ንዝክሮ ኢና ፍላይ ድማ ብ1977 ዓመተ ምህረት ኣብ ትግራይ ኣብ ዝወረደ ጥሜት ክንደይ ዝኣክል ህዝቢ ከም ዝሰኣና ክንደይ ዝኣክል ተኻሒዳን ምጥልላምን ዝነበረ ክንደይ ዝኣክል ከቢድ ከም ዝነበረ ትፈልጥዎ ኢኹም ስለዚ ጥሜት ጊዜ ዘይህብ ጥሜት ከቢድ ታብ ኩሉ ንላዕሊ እዩ ኣቦታትና እውን ካብ ብጥሜት ሙማት ብኹናት ሙማት ይሕይሽ ኢሎም እዮም ስለዚ በዚ ምክንያት እዩ እምበኣር ናብ ግብጽ እስራኤላውያን ሙራድ ዝጀመሩ ነገር ግን ነዚ ምክንያት ዝኾነ ግን ሓደ ዓብይ ምስጢር ኣሎ ዋና ክርዮ ዝግበአና ያዕቆብ ከምቲ ኣብ መጽሐፍ ቅዱስ ከም ዝነገረና አብርሃም ይስሐቅ ያዕቆብ 12 ነገር ዝወለደ ያዕቆብ ስለዚ ካብቶም ደቂ ያዕቆብ ድማ ሓደ ኣዝዩ እግዚአብሔር ዝቃነዮ እግዚአብሔር መንፈስ አምላኽ ዝሕደረሉ ዮሴፍ ዝበሃል ቆልዓኒ እዩ እቶም ካልኦት 10 ነገድ ኣለው እዮም እንደገና ድማ ዮሴፍን ብንያምን ከዓ ድማ ዝበሃሉ ነው ግን ዮሴፍ ዝበሃል ሓደ ህፃን ነበረ ይዝለና መጽሐፍ ቅዱስ ዋና ምክንያቱ እዚ ዘሎ ክርደእናውን ዝግቦ በፍላይ ከም ህዝብ ትግራይ ከም ተጋሩ ክትርድእዎውን ዝግባኩ ምስቲ ናይ ኣሕዋት ዮሴፍን ናይ ኣሕዋት ዮሴፍን ህይወት ብዝግባእ እናተንተና ምሳና ንሕና እውን ከዓ ደሞ ካብ ቤተሰብ ጀሚሩ ካብ ቤተሰብና ጀሚርና ከም ህዝብ እውን ከመይ ከም ዘለና ክንመሃረሉ ዝግባእ ዓብይ ታሪክ ከዓ ኣብዚ ኣሎ ዮሴፍ ወዲ ያዕቆብ ኣዝዩ ፍቱው እዩ ነይሩ ኣቦኡ እውን ዝፈትዎ እዩ ነይሩ ታውን ላዕሊ ከዓ እግዚአብሔር ዝሓረዮ እዩ እግዚአብሔር ዝመረጾ እዩ በዓል ራእይ እውን እዩ መጻእያን ዝመጹ ነገራት ዝትንትን እውን እዩ ዮሴፍ ስለዚ ዮሴፍ ህፃን ኮይኑ ምስቶም ዓበይቲ ኣሕዋቱ ይድቅስ ብራእይ ብሕልሚ ይርአ ብዙሕ ራእይ ይርኢ ነይሩ ነብኡ ይነግሮ ኣሕዋቱ ይሰምዑ እዚዩ ናይ ዮሴፍ ሕልሚ ክሰምዑ ከለዉ ኣሕዋቱ ግን ኣብ ልዕሊ ዮሴፍ ሓዎም ቅንዓት ሕደሩ እዩ ዝብለና ልቢ በሉ ቅንዓት መንፈሳዊ ኣይኮነን ዮሴፍ ሓውና ጽቡቕ ሕልሚ ሓሊሞ ኣሎ እሞ ንሕና እውን ጽቡቕ ሕልሚ ንኽሓልመለና ኢሎም ኣይኮኑ ዝቐኑ ዘለዉ እንታይ ደኣስ ዮሴፍ ዝሓልሞ ዘሎ ሕልሚ ፀሓይ ይኹን ከዋኽብቲ ይኹን ወርሒ ይኹን ኩሎም ክሰግዱለ ይርኤ ስለ ዝበለ እዚ ንሕና ስለካናቱ ባሮት ክንከውን ኢና ወይ ድማ ዕትርትታት ይኹኑ ኮላስስትታት ይኹኑ ክሰግዱ ስለ ዝረአየ እዚ ስለ ዝነገረ ለካ ብልዕልና ንጉስ ክኸውን እዩ ለካ ንሱ እዩ ምሩፅ ናይ ኣቦና ናይ ኩልና ንሕና ባራዩ ክንከውን ኢና ኢሎም ኣብ ልዕሊ ሓዎም ቀንኡ ልቢ በሉ ኩልኻ ኣብ ትግራይ ዘለኻ ይኹን ኣብ የትም ዓለም ዘለኻ ኣብ ልዕሊ ዮሴፍ ዝቐንኡ ዘለዉ ኣሕዋት ዮሴፍ እዮም ሎሚ ኣብ ልዕሊ እገለ ዝተባህለ ሓውካ ኣብ ልዕሊ እገሊት ዝተባህለት ሓፍትኻ ትቐንእ የለኻ እንደትኾን ኣብ ልዕሊ ዝኾነ ይኹን ጎረቤትና ይኹን ኣብ ልዕሊ ዝኾነ ይኹን ሰብ ምንም ብፅልእ ብዘይብልና እንዳፈተወና እናሃለወ ንመንቀዮ ንመናቀዮ ከመይ ጌርና ነጥፋዮ ከመይ ጌርና ንስዓሮ ከመይ ጌርና ንደምስሶ
كما يجرنا ندحريت نملسو كما يجرنا سمون بكلو نطفأيو نبل سبات أين برندتولو تاب حدا جزا يجمر هم قني عادنا ون بزوحات النيويهم كم راح تهاي مارت احنا قوان فولتهم نيوم أوس عالم ما انتدو عرب انتدو أوروبا انتدو أمريكا انتدو كندا انتدو أستراليا أبزخون عالم زلو تسدد حزبنا دكاتهم بيتسبهم فلا عد عرب عدي أبوي حوي حفتي عد الليلهم إيلن بخندي مكرا بخندي نجر سريحن لفيئن بزمصو ገንዘብ وحوي حفتي أبوي عدي مملاسي يقرنمو ازي قبرو لي قزا سرحو لي مريت قزو لي النابلو زلعاخو زلعاخامو عمو داتهم اللسخلو بزيرو منم زي بلكي آبين فلتك تواهيلهم تواررو بحواتهم تواررا بحواتن هيوتن سانا أنا بزحات فلتيه كم ذا عين الزبالة المت أوني يرو مالتي بزي مخنيات مباريو يوسف كنز كله أحواتو كحدو خطلمو كله قورو خلو جن بمنم عينت أي ترطرو من نيرو كل جزء يحقفهم كل جزء يفوتهم كل جزء مساعتهم يتصاوت أحواتي يولم تابروي روبي الجميرهم بمولهم أدكي عيقوب جن بيجا بنيام ثم أزل بولهم جن عين ما أتوم أبلعلي يوسف يوم غير من يوم أبو كابلتات معلت خمت فولت ومصحف قدس تنبو سبات حوات كان بحوات كخيد أبرخا مرورو يحلو أباقي يحلو نبرت يحلو السات يحلو اللهم خير كام صحاب صحلو ميلو أبو يوسف يعقوب نابني يوسف لاخو يوه يوسف تنكل زي ولو يوسف أحواتي يوم ميلو دحري نعاتهم كده الخدا دوليو أتاريخهم ممدو بزيد حليفهم بزيد خيدا من نابلا مودعتها أبزلوا وبوتا مسبتها قح مسبلا رأي وما اتحالامي اتبرئسنا خنقز ويجزا أكوننا كل زجبر اللي زلوا إذا حلام حلمي مسأم بعرتين قتلوا لنا بلو كن قتلوا وسنوا يكون دام برجن كموت بمخنيات روبيل تموت وسيو أبغدوا قاد دربيهم ما نيرم أبا أخي يموت كن نتخدانو نتخدينو أبوز فوتو خدان كدينو ونزنبرة نتنا يوسف كدان أوليقهم ويدم عوسيهم نايت ألي ويناي بقى زغون الدم عليهم نبون يوسف ودخايو نزيس ودخايو يوسف أراويت بلعوه مثلنا زينا يوتنا تخداني يزخوني لهم لا نوبؤاتهم لا أخلو عرقاوي أيقوم بزي مصرية مسشتتو بحقون وزنا يودي يوسف مخانة مصرية حق يو أراويت كفوء كان أراويت بلعوه يلو أمنوه بوب بخيات مغنيات كساو عين زعور بصحة كفاءات ريوه بزي مخنيات زيك قتلوه بقول قادتهم قتلوه زنبرة وجن ذيابهير كعدمه أبي يوسف سلزنبرة أتاز خونه مكرايب صحنا خونه فتنا يبصحكا نسخا يواهون نسخا بذيابهير تمحصن تمعقب نسخي مسك ذيابهير تقعزي نسخي أب أملاخ أنكر أمنتي نبرخي እግዚአብሔር ይፍት በዙ ነገር ይክተሐልፉ ይገብረክምበር ጸላአቲ ዝኹዓቱን ትኹዓቱ አምናይም ወዳታ ዝቅበሩሉ ንሳቶም እዮም እስኻውት ይኻትኹ ዮሴፍ خموت እግዚአብሔር አይደለና ይነውሕ እቅድ ስለዘለዎ ዮሴፍ በይኖ ይነበረ እግዚአብሔር ነበረ እግዚአብሔርን ዮሴፍን ሓደየም አው ይነር ማለት እዩ ዮሴፍ ታው እግዚአብሔር ተፈለየሉ ዘመን የለም እግዚአብሔር እውን በጸጋ ረድኤቱ ካብ ዮሴፍ ይተፈለየ እግዚአብሔር ታዋና ይፈለ بارت ملكته تحنت استرهم بار نجبس أويان نشط أيلو تاوجد قادو يوم نجبس أويان نشطوه يوسف جبس وريدو عبيت فرعون عب جبسي وريدو خا تراسب كوينين برا الديابير مس يوسف سلزنا برا الديابير يوسف تبى كله بسحلو سلزنا برا أبناء فرعون جزا نجوس جورو الديابير أبناء فرعون كله حنت نجر
እዩ ኣብ ሓንቲ ነገር ዳዩ ስልጣን ዘይሃቦ እምበር ክወውን ዘይግባእውን እምበር ኣብ ኩሉ ንብረት ግብፃውያን ዮሴፍ ትኽተል ዝነበረ ዮሴፍ ኣብ ግብፂ ትሕቲ ፈርዖን ተፀዋዕን ተኣማንን ቤተ መንግስቲ ፈርዖን ኮነ። እግዚአብሔር ምሳና እንተኮይኑ እግዚአብሔር ምሳኻትኩም እንተህር ኮይኑ ዝኾነ ፀላኢ ይተኣከብ ዝኾነ ሓይሊ ይምፃእ ዝኾነ ይሸርበልኩም መወዳእትኡ በጣጢስኩም ኢኹም ትወፁ ሓይሊ ኣምላኽ ምሳኹም ስለ ዘሎ ዮሴፍ ሓንቲ ዘይመልካም ልዕሊ ሰበይቲ ፈርዖን ተዘይኮይኑ ኣብ ንብረት ፈርዖን ኣብ ግዝኣት ፈርዖን ንጉስ ኮይኑ ቀመጦ እዩ ዝብለና። ክንደይ ፈተና በፅሖ ዮሴፍ ብሰበይቲ ፈርዖን ተፈተነ። መልካዕኛ ስለ ዝነበረ ጎበዝ ስለ ዝነበረ ብዓይኒ ዝሙት ጠመተቶ ከተሰሓቶ መኮረት ዮሴፍ እሙን ንኣምላኹ እውን ንፈርዖን ነቲ ንጉስ እውን እሙን ነበረ። ኣብ ልዕሊ ሃፍቱን ኣብ ልዕሊ ዳኣ እምበር ኣብ ልዕሊ ሰበይቲ ከየሰልጠነንን ፈፂመ እዚ ኣይገብሮን በለ። ጎዩ ክኸድ ከሎ ክዳኑ ቀዲዳ ኣትረፈት ማለት እዩ። ከምዚ ክደፍረኒ ኢሉ ነይሩ ኢላ ኣወጀት። ሓቂ መሲልዎ ንጉስ እውን ናብ ንፈርዖን ዮሴፍ ናብ ወኽሪ ቤት ደርበዮ ይነውሕ እምበር መዓዝ ይርስዕ እግዚአብሔር እቲ ነገራት ነገር ግን ኣብ ውሽጢ ኮይኑ እንደገና ድማ ኣብ ቤት ማእሰርቲ ኣብ ቤት ህንፀት ሰብ ዝነበረሉ ዮሴፍ ፍሽዑ እንትኾነ እውን ዮሴፍ ብዘይ ስልጣን ኣይሓደረን። ሕዚ እውን እንትኾነ ናይቲ ወኽሪ ቤት ናይ ኩሉ ሓለቓ እዩ ኮይኑ እግዚአብሔር ምሳኻ እንተኮይኑ እንታይ ፀገም ኣሎ? እምበኣር ተመልከትዎ ዋና ናብቲ ሕዳር ሚካኤል ኢና ንጓዓዝ ዘለና እሞ በዚ ምክንያት ዮሴፍ ንጉስ ታብ ዕለታት መዓልቲ ሓንቲ ዕለታት ሓደ ለይቲ ዓብይ ራእይ ረአየ። እዚት ዋና ከተስኦ ዝደለየ እግዚአብሔር መተርጉመ ህልም ስለ ዝነበረ ዝረአየ እንታይ እዩ? ስዋሓት ኣላሕምን ዕውራት ዝዓበራ ኣላሕምን ረአዮ። እተን ስዋሓት ኣላሕም እንደገና ደግሞ ዝዓበራ ኣላሕም ረአየ። እተን ዝዓበራ ኣላሕም በተን ስዋሓት ኣላሕም ክዋሓጣ እንተለዋ ወይ ድማ እዚኦም ዝረአየሉ እንታይ እዩ ዝትርጉም እዚ ክተርጉመልና ኢሉ ዝትርጉም ስለ ዝተሳነ ናይ ግብፅ ጣዖታት ዘምልኹ ካህናት ይኹኑ ገለ ክመልስዎ ስለ ዘይከኣሉ ነዚ ፈርዖን ዝረአዩ ሕልሚ ዝተርጎመሉ ክትርጉም ዝመፀ ዮሴፍ እዩ። እምበኣር ተን 7 ስዋሓት ኣላሕም ዝረአኻየን 7 ዓመት ናይ ፅጋብ ዘመን ይመፅእ ኣሎ። 7 ዓመት ተን 7 ላሕም ዝዓበራ ቆርበተን ተጣበቀ ፅምተን ዝረአኻየን ድማ 7 ዓመት ናይ ጥሜት ዘመን ይመፅእ ኣሎ። ናይ ጥሜት ዘመን ይመፅእ ኣሎ። እምበኣር ንጉስ ክመክረካ ኣብዘን 7 ዓመት ናይ ኣዝመራ ዘመን ዘሎ እኽሊ ብኣግባቡ ሪቓት መሊእኻ መእከብ እኽሊ ኣክብ ይተኣወጅ ሓረስታይ ዘበለ ብምሉኡ እቲ እኽሉ ናብ ቤተ መንግስቲ የምፃዮ ከይባኽን እቲ እኽሊ ይተኣከብ ናይ 7 ዓመት ዝእከበሉ ናይ እኽሊ መእከብ በብዓይነቱ ሪቓት ክስራሕ ገበረ። ዝኩሉ እኽሊ ተኣከበ 7 ዓመት ሙሉእ ኣብዚ ግዜ እዩ እምበኣር ጥሜት ኣብ ዓለም ወረደ። ሎሚ ልቢ በሉ ህዝቢ ትግራይ ልቢ ንበል። ለብ ዘመን 2018 ዓመተ ምህረት ኣብ ትግራይ ሰፊሕ ኣዝመራ ይረአ ኣሎ እዩ። ብዙሕ እኽሊ ይረአ ኣሎ እዩ። ከም ዮሴፍ ዝበለ መኻሪ የድልየና ኣሎ። 2019 ይኹን ኣብ ቅድሜና እንታይ ከም ዘሎ ንሕና ንፈልጠሉ ነገር የለን። ነገር ግን ኩሉ ግዜ ግን ክንጥንቀቕ ይግበአና እዩ። ዘለና ኣምላኽ ዝሃበና ሃፍቲ ብኣግባቡን ብስርዓቱን ክንጥቀመሉ ይግበአና እዩ። ሕዚ እውን ኣብ ትግራይ ዝኒሀ ሃፍቲ ንኣብነት ዝኩሉ ጣፋ ዝረአ ዘሎ ዝኩሉ እኻል ሕይ ጥሪ መፅእ ኣሎ ተባሂሉ ንዘይጠቅም ብዘይ ኣግባብን ብዘይ ስርዓትን እናውፀና ብቁፅሪ ስፍሪ ዘይብሉ ገንዘብና ወይ ድማ እኽልና እናውፀና እንተዶ ንተስካር እንተዶ ንመርዓ እንተዶ ንተፈላለየ ነገር ኣውፂና ኸይኒ ውድኦ ናይ ዮሴፍ ስትራቴጂክ ፕላን ክንጥቀም የድልየና እዩ።
ዮሴፍ መንፈስ ቅዱስ ተራይዎ ከመይ ጌርካ ምዕቃብ ከምዝግባ ኢኮኖሚ ኻይ ዘመረ በዚህ ምክንያት ከምስተባህለ ዮሴፍ ታይ ገበረ ይኸውዚው ንግብጺ ንጉስ ተዛረበ እትእኽሊ አከበ ዮሴፍ ከከብ ገበረ እምባአርተም ሓድሮን ስኻኻ ተባሂሉ አብልልዩ ነገሰ ሸውዓተ ዓመት ዘመን ጥሜት በተን ሸውዓተ ዓመት ዘመን ጽጋብ ግብፃውያን እንታብ ጥሜት ተረፉ ካሞት ተረፉ ንሳቶም ጥራይ ከይኮነ በዘመን እሱ በጥሜት ወድቃ ዝነበራ አከባብታት ኩለን ናብ ግብፅና ወረዳ እኽሊ ምሽማት ከአላ እዚ ኢትዋና ስለዚህ በዚህ እዮምባር ደቂ ያዕቆብ ሮቤል አባቶም ብዙ ነገሮም ግብፂ እኽለሎ ሰሚዑ እኽሊ ክሽሙቱ ንግብፅ ወረዱ ይብለና አብ ግብፅ መነለ ወገናይ አብ ግብፅ መነግሰሎ አብ ግብፅ ዋና ብትሕቲ ፈርዖን ንጉስ ኮይኑ ዝኒ ሓዋቶም ዮሴፍ እዩ በዓሮቤል በሙሎም ቶም ደቂ ያዕቆብ ዮሴፍ ሓወም ሸይጦም እዮም ኣብዚ ቦታ እዚ ይነብር ኢሎም ሓይ ተጸበይወን ህልውኑ ናይ ዘከርዎን ረስዮም ኣለው እግዚአብሔር ግን አይረስዖን ሰባት ክርስቶኹም ይኽሉዮም ሰባት ክብድልኹም ይኽሉዮም ሰባት ከሳድዱኹም ይኽሉዮም ሰባት ከሳድዱና ይኽሉዮም ሰባት ዘይገበርናዮ በብሰዓቱ ሽማት ከውፅና ይኽሉዮም እግዚአብሔር ግን አይረስዓና እግዚአብሔር ግን ምሳና አሎ በአርባዕ ሮቤል ኩሎም ሕዋቶም ድጉሎም ጽዕኖም ወይ ፈረሶም ጽዕኖም ናብ ግብፅ ወረዱ ንሲ ተቀቢልዎም ንሲ ግን ፈለጦም ሳቶም አይፈለጥዎን ነገሩ ባዕልኩም ታሪክ ተማሃር ወራይዎ በሐፂሩ ደጋጊሙ እኽሎም መሊኡ ሰፊሩ ይህዎም እንደገና ሓደ ነገር ሰፈረሉ አፍቲ ውሽጢ ሓቢእዎም ዝተረኸቦ ተጠንቀቂልዎም ስለዝነበረ ይርከብ ከምና ግብረ በሐፂሩ ደጋጊሙ ነተሐዋቶም ደቅ መንይኹም ስኻትኩም ኢሉ ተሪኹል ዮሴፍ ነሕዋት የለፋልፎም ኣሎ የዛረቦም ኣሎ ንመንይኹም ደቅ መንይኹም ክንዲዚ ኣክል ያዕቆብ ዝበሃል ሰብኣይ ከመይ ዝበለ ወላዲ በይቻ ክንዲዚ ወይ ከምዚ ኧረ ብዙሓት ኢና ነርና ኣቦና ወላዲ ብዙሓት ኢና ነርና ሓደ ዮሴፍ ዝበሃል ሓውና እውን ነይሩ ቀደም ጠፊዩ በቃ ሞይቱ ተሪፉ ይብልዎ ንዮሴፍ ሞት ዮሴፍ ይነግርዎ ኣለው ኣሕዋት ዮሴፍ አታለም ሆሚና እንገብር ዘለና መብዝሕትና ከመይና እንገብር ዘለና ጥልመት ክሕደት ንፍጽመለና ነስተውል መጽሐፍ ቅዱስ ኩሉ ጊዜ ምስ ህይወትና ይዝኸይድ ብዙሓት ዮሴፍ ከም ዘለው ምድርና ሎሚ ብዙሓት ከም ኣሕዋት ዮሴፍ ከዓጠላማት ነው የመምድሪ ክመሃሩ ይግቦም ተረኹሉ ንሽተ ሓው ብንያም ከም ዘለዎ ብዝነግሮ እንዲያውም በኸይ ሕልፍ ኢሉ በኸዩ ኣይከኣለን በቃ ዝኾነ ኮይኑ ኣነ ይሓውኩም በሎም ታረጋው ቦይ ከለዶ ትንሽተ ሓወይ ብንያም ከለዶ ባራ ኣነ ይሓውኩም ኣጀኹም ስኻትኩም በዲልኩም ምን ይመስለኩም ሰናይ ነገር እዩ ኣይተረዳእኩም እንበር እግዚአብሔር በዓል መንገድ ገይሩ እዩ ኣጀኹም ኣይቀየመኩምን ይቅርታ ገይረልኩም ኣለኹ ኣሕዋተይ በሎም كيدم بعر أبوين أحواتين زرمن زرت نعيشكم نعو أب جبسي وأحواتي وشيف مسيل تواهي نقص جبس سمع سلطان جبس سمعهم بقى يمسي تواهي لحد بوتان وين تم تواههم حد سناي بوتان وين تم تواههم مس انسسهم مسكفتهم مسأدقهم سواقيهم وردوا أب جبس حد عبي بوتا تواههم زمرهم زل يوسفيو بالعلي زلق فرعون تراي بالزمن زياو بزي مخنيات ورد اسرائيلاويان اب جبسي نا معبلو خدو يوسف بحد 110 عمتو تابز عالم زي كفل خلو نساتهم غناو قصلو قدم ورتن بيسلازلو 400 عمت صمتلو غداي مسلازلو سنغرت البيت ون سلازلو ميطات كساب زملس او اسرائيلاويان نافلح خده نابزح خده እግዚአብሔር ሙስ ስለዝኾነ እስራኤል ናበዝሕ خرك الله ታበለታት ሀገደ ኩሉ ዘመን ሓለፈ ሕጂ ወተንሳ ካሉ ንጉስ ዲበ ግብጽ ለእያምሮ ለዮሴፍ እዚ ታቢ ነገር
እስራኤል ኣብ ግብጽ ወሪዶም መናእስያት ይውለደለው ህዝብ ሰፊሖሎ በዚሖሎ እግዚአብሔር ሙስኡ ስለ ዝነበረ እስራኤላውያን ኣብ ምድሪ ግብጽ ከም ግብጻውያን መምለኽቲ ጣዖት ስለ ዘይነበሩ እግዚአብሔር ንእስራኤል እናባረኾ ስለ ዝኸደ እቲ ዮሴፍ ዘይፈልጥ ንጉስ ከዓ ተሰ ይብለና ዮሴፍ ዘይፈልጥ ኣብ ታሪኽ ግብጻውያንስ እቲ ዝነበረ ቀዳማይ ታሪኽ ረሲዖሞ ማለት ኣይኮን ታይዳ ናይ ዮሴፍ ውዕለታ ናይ ዮሴፍ ዝገበሮ ታሪኽ ንዓዳቶም ዝወዓለሎም ዝኹሉ ዝገበሮ ዮሴፍ ዝወዓለሎም ውዕለታ ዝገበረሎም ነገር ኩሉ ምጥጥ ጠቢሉ ዝኽሕድ ዝርስዕ ዝኽሕድ ዝጠልም ጠላሚ ከሃዲ ኣብ ግብጽ ፈርዖን ተሰ ልብ በሉ ውዕለታ ዝገበሩልና ናይ ቅድመ ወለድና ናይ ትማልክ ንርስዕ ሰባት ብዙሓት ኢና ትማሊን ከም ህዝቢ ክነብር ብዙሕ ዋጋ ዝኸፈሉልና ኣቦታትና ነይሮም እዮም ቀደምቲ በሃይማኖት ብዙሕ ኣቦታትና ታብ ጎይታ ተማሂሮም ካብ ሐዋርያት ጀሚሮም በብዘመናቱ ብዙሓት ናይ ሃይማኖት ኣቦታትና ንሕና ንዘለና ዋጋ ዝኸፈሉልና ብዙሓት ኣለዎ ኣቦታትና በሃገር ደረጃውን ብዙሓት ታሪኽ ሰሪሖም ዝሓለፉ ብዙሓት ኣቦታትና ኣለዉ እንተዶ ናይ ውሽጢ እንተዶ ታብ ርሑቕ እንተዶ ታብ ቀረባ ዝመፁ ነዚኦም ዝውዕለቶም ምርሳዕ ማለት እዩ ከምዚ ዝርስዕ ንኣብነት ከዓብ ቀረባ ጊዜ ህዝቢ ትግራይ ይኹን ምድሪ ትግራይ ንሙሉእ ኢትዮጵያ ይቕረሞ ንኣፍሪካ ማእኸል ስልጣነ ማእኸል ቅድስና ማእኸል ኩሉ ዝኾነት ኣብ ዓለም ምስተን ዓበይቲ 4 ሓያላን ሃገራት ሓንቲ ቀዳመይቲ ሓያል ሃገር ዝነበረት መንግስቲ ኣኽሱም ዋን ትፈልጥኩም ዝኹሉ ታሪኽ ዝገበረ ህዝቢ ትግራይ ክሳብ ትማሊ ታሪኽ እናሰርሐ ዝመፀ ዝኹሉ ህዝቢ ውዕለታ ህዝቢ ትግራይ ዝረስዕ ህዝቢ መሪና እዩ ንውዕለታ ህዝቢ ትግራይ ዝረስዑ ብዙሓት እዮም ንውዕለታ መንግስቲ ኣኽሱም ዝረስዑ ብዙሓት እዮም ኣብ ቀረባ ጊዜ እንትኾነ እውን ድማ ንውዕለታ ህዝቢ ትግራይ ዝኸፈለቶ ዋጋ ምእንትኦም ዝኸፈለትሎም ዝጠለምዋ ብዙሓት እዮም ብ2013 ሪኢና ኢና ብሄር ብሄረሰባት ኢትዮጵያ ተባሂሎም ትፅውዑ ዘለው ዞም ኩሎም እዚኣቶም ብጀካ ብታሪኽ ኣብ ኢትዮጵያና ተፈጢርና ኣብዚኣ ዓዲ ኣብዚኣ ዘላ ኩልና ብታሪክ ንርኢ ከለና ክሳብ ዘመነ ጃንሆይ ኣከባቢ ክሳብ ዘመነ ደርግ እንድሓር ዝመፀ ዝነበረ ዘመን ኣብ ኢትዮጵያ ንብል እምበር ክንዲ ዝኣክል ብሄር ብሄረሰባት መብቱን መንነቱን ብቋንቁ ብስርዓቱ ብሕጊ ናይ ባዕሉ ክዳነ ከም ሰብ ክረአ ዜግነቱ ከረጋግጽ ኢትዮጵያ ትበሃል ከም ካልኦት ክትቀመላ በዓል መብት በዓል ቅያ ሓደ ክኸውን ዝኾኑ ዝበፅሕሉ መን ዋጋ ከፊሉ ኣብዚ ከም ዘውፅኦ ትፈልጥዎ ኢኹም ህዝቢ ትግራይ ዋጋ ከፊሉ እዩ ዝሕዚ ብሄር ብሄረሰባት እናበሉ ዝምሩሉ ዘለው እዞም ኩለይ ሎሚ መንግስትታት ኮይኖም ጥዒሞሞ ዘይፈልጡ ከም ሰብ ዘይቁፀሩ ዝነበሩ ከም ሓደ ኢምንት ክሳብ ስሞም እውን ተቐይሩ ዝነበረ እዞም ኩለይ ክብሮም ሓሊቦም ሎሚ ኣብ ስልጣን ኮረቻ ክቕመጡ ዝገበሮም ትግራይ ዋጋ ዝኸፈለትሎም እዮም እዚኦም ኩሎም ግን ኣብ መወዳእታ 2013 ከም ዝረስዕዋ ትፈልጢኹም ልካ ከምኡ ናይ ግብፂ ንጉስ ዮሴፍ ንዝገበሮ እስራኤላውያን ንዝገበሩሎም ነቲ ዓዲ ኩሉ ጥልም ኣቢሎም ረስዕዎም እዩ በዚ ምክንያት ይምባር እቲ ንጉስ ዮሴፍ እቲ ንጉሰ ግብጽ እስራኤላውያን በርቲዖም እዮም እስራኤላውያን ይበዝሐለው እስራኤላውያን በዚሖም እዮም ጸላኢን ተተሲእዋ ንግብፂ ምስ ጸላእ ክሓብሩ እዮም ትምህርት ስግዓት ንሳቶም ክቆቁናዮም ኣይኮነን ንግብፂ ዝጻላእ ዝኾነ ሓይልን ተተሲእሲ ምስ ትግናይ ዝጻላእ ፀረ ግብፂ ዝኾነ መንግስቲ ተሓባቢሮም ከጥፍኡና ስለ ዝኽእሉ ንዑ ነጥፋዓዮም ንዑ ነዳኽሞም ንዑ ሓይሎም ነድክም ጉልበቶም ንበዝብዝ ተስፋ ነቁርጾም ዝውለዱ ተወደቅ ተባዕትዮ ህፃናት ከይውለዱ ንግበሮም ተተወለዳ ተነንስቲ ዕበያ ተነንስቲ እንተኮይነን ባራዩና ኣንስትና ኾናየን ትኻሊ ወዲ ተባዕታይ ያዕቆባው ግን ካብ ገጽ ግብፂ ክጠፍእ ኣለዎ ኢሉ ውሳኔ ወሰደ ጨካ እግዚአብሔር ዘየጥፍኦ ህዝቢ ሰብ ከጥፍኦ ኣይኽእልን
እግዚአብሔር እንተ ተፈካ እንተ ዘይኮይኑ ሰብ ከተፈካ ይኹልን እግዚአብሔር ይትኹሉ ስልጣን ደለው ንጉስ ግብጽ እዚ ይወሰነ ክልተ ስትራቴጂ ወፀ ሓደ አብለል ግብጻውያን ዘግብርዎም ዘጽዕርዎም ዘጭንቁዎም ሰብ ስልጣን ቀመጠሎም ለይትን ቀትርን ብዘይ ዓረፍት ዘስርሕዎም بخلاي مداي جبس أويان ودما عندك نزي إبراويان إسرائيلاويان وإبراويان دك أنستيو دك تبعتيو أنت ولا خي ولدا أنت ولدا أنت اللوا إن كان ما هيس أن ولاديتو وس خبلك الله أو أنت الله زقت لا كل مولدان أدال ولد سفرانا فحاز تبعلا جبساويان خلتين تنوجس تايبلن بلا إسرائيلاويان دك أنستيو كل دخلوا بتنكاكي أوالدين كوينجنا ود تبعتاي مخانن تفريدكن أب أن هالله نقت نحنكن قتلوا زين قلنا إجزابير سبنا ورا إجزابير زبارة خن ورا ناي فرعون كفاز تردن ناي دك أنستيو ناي ذل ناي فرحات أملاخ ذلوانا نستنبرا لومي أنت زخونكا تلاعخكا جبر زولو خاطر تجبر أنت دو بوليس كتكون أنت دو تادر كتكون أنت زخونكا بالعلي هذا اللي بعل سلطان زي بل سلازبلكا تبل جبر سلازبلكا تجبر جبر سلازبلكي جبر سلازبلكي تبلتك تجبري وين قال خيرك عطفيه وين قال غيرك عطفايه زبلكا أكون زي تسميد كذا اللي خسر تابزن الديت عزياتن كتمهاري جباك زين نستجنا إجابير سب سلازنا غلا زي مخرجي خاص دايك على تونقول كل اللي جميرهم كل اللي بيجمروا فران تقولوا تواري دمري ودات سوي إحنا قرن كلو نمنت آخر كم زي قرن كلو كلو ونقص كمان خمتن جبس أويان كونان كو إسرائيلاويان إبراويان كمتن جبس أويان كونان حيالاتي ينتولن إحنا غير بس إحنا وليدين نرخبن بس دحار ندحر وليدين كما يقرنا ندار أيان هنقتل ما قص هذا الإجابير ميلا هذا الإجابير بزي مخنيات كلاي عواج استولد مبارور تبعته يزبل كله نبحر تكزيتو نبحر أباي يموت الفرده لببال زغلو كون كلا رئيسنا أنت أي رئيس مرة ترى أنت أيو رئي رئيكو سك أيوم ولا هزبيه زمن درجز عاوز تجيب تزلوا رئي رئيكو سك أيوم ولا هزبيه إلا وستجيب عاو جبس وشتنا يزلوا نهزبيه مكرار أخو إلو خزارة وزدلي إجابير كعاتفتم زدربويز نور هسانات حد هسان موسيه حد هسان موسيه هسان موسيه نسرستو رح تحاويص أن يحنيرو بدحريه يتخالن عدو موسيه زخون ساتن زخون سرح رحبيلا أملاخ كان باري حل خايلان أفتناي ترناي أباي وحج سأكن أفتنا ناي بيت فرعون زحل قصة جبس أوريدن يريري يتلاعب باي بحري ما يجمع باي كيدو خيدو أب جبس خد كله بحري مراخبي ينزلوا أب أو خيدا دربيه بلاد الله إجزابير كعيفول تليو قال فرعون قال نقص فرعون كعدمة مستن محزوتا ويدمو عقل قلتا كتحمس أباي وريد الله كتحمس كلا تنقول زين حشاخرة خرق الله إتعاساتن أبارينا عمر كفت تبلاس والعيبك موسيه أباري جاري بري بكله هذا بلنا بعد صارخ عدم حفت موسيه قبضية ما عدي أنت يكون زحوي تبلد مولع ما عدي أتري الله دحار مصري يتمس هباي بكله خيرنا تقول فرعون أتقول لي إسرائيل أو إبراوي إمو تعبيلك موجزي ترخم سألكي لا تا حافظ مغانا يتفلتنا موجزي ترخم سألكي الشيء موجزي تجرا ندو موسيه موجزي تجرا مسأتلو موسيه أبيت فرعون ناي ديو طبنا تو موجزي تكوينو قلنا فرعون بيت جابير عبايو أفتي عمس أنيا بيت منجستي وشتي لو تزمت نايزي أبيهر سبن إسرائيلاويان كدحن زخل سبب ما أخل مكراوش ولده أعذاك زي أبيهر لبن بلومي عفسق أي زلنا حزبينا عم مكرا زلنا حزبينا
باستفلالي من قدي مكراز بس حنا زول حزبنا كساب لهم حزبون انتقونا دحري وعلى بريتوريا حزبنا خم قصر زرقفول زول حزبي زماننا زنينا كم إسرائيل لاويان نابغزي أبيخير عملخنا بمول لبنا بمول حيلنا عند قريبنا كم بعراهيل نبعثنا نفسنا نابغزي أبيخير تلمينا إجزي أبيخير دمات مال خمسة ساجرنا كنت أفز نبرنا أبزي زبصحنا إجزي أبيخير بزبالة حزبون في الصوم زخوان رهوان أبلغ قفعتنا طلعتنا حيل الموجسن كركب زجبرنا إجزي أبيخير مخانا أميننا نابغزي أرتد مالسنا إجزي أبيخير كرحنا زيابيرنا إسرائيل عملاق ترى يكون زيابيرنا كل عملاق زيابيرنا كل عالم زيابيري زيابيرنا إذا عملوا زيابيرنا زي عملوا وانتقون كعملوا وانكم صب عملاقي تملكتم بار زغل ما كرا زق زلهم حس أنا بيت فرعون يعبل فرعون بيت يحسنا الله زيك قبر كله جن موسى عبي ود سالس عبد أكباب درس يقول ما استخونه تاريخ الناس معه ግብፃዊን ነቱን አይረሳድ ሎሚ አቤተ መንግስቲ አትዮም ቤተ መንግስትና ሰርሑ ለህዝቦም ዘይሰርሑ አቤተ መንግስት አትዮም ህዝቦም ዘድሕኑ ከም ዘለው ሁሉ አቤተ መንግስት ተዓቆዮም ከህዝቦም ዘጥፉ ዓለሙን ነውና ይማዓት አቤተ መንግስት ኮይኖም ከምን ጀግና አው ዓለም ዝመሳሰሉ ባሻው ዓለም ዝመሳሰሉ كالوت بزحت جعان النيويم صلاة آمين أمم صلاة الله مسيلهم نجر جن هزبهم بيزاز خون نصلاة محمد زجورنا هزبهم زبيجو بزحت جعانو خمس الله وناقول إن دجنا دغمون هزبهم بتفعل عليه مخنيات تدب جنزل تدب سلطان تدب زخوانه مخنيات وسيم كا مسألين هزبهم زت عريقهم نايت هزبهم زت منجستي عكال كوينهم مرحت كوينهم ጓዱን ስለዝፈልጥ እናመር ህዝቦም ዘጭሩሽ አደማ ጠላማት ለወይ ካፍቶም ጀጋኑ ሐደፍ አቤተ ፈርዖን ዘዓበ ሙሴ ታበለታቱ ህዝበይ ክሪየ ይሉት አቤተ መንግስት ውጽ ክብል ከሎ እስራኤላውያን ያዕቆባውያን አብ አብይ መከራ አብ አብይ ስቃይረ ከድከለውን ግብፃውን እስራኤላውያን አብ ሐደ ሐሽዋ كواقع مصر نت إسرائيلاوي دقيفو نت جبساوي قتيلوا حشوا قبروا إذ بلنا نسبح حيث هو استغلوا قد ما خلت يوم إسرائيلاويان كواقع رخبهم خلت يوم إسرائيلاويان كواقع مصر هو مجزي دم مسيان تابل أتى نسخاتكم كخلتهم حواتكم قلنا في أخلتهم حواتكم أتى تملكت لومي كلت حواتيهم قدمتيو ግብፃውን እስራኤላውን ከዋቁ መስረኸውም ነት እስራኤላው ደጊፉ ነትጉድ ነትጭቁን ደጊፉ ነትግብፃዊ ቀቲሉ ወሎ ንጽባሐይት ክልቲዮም ተገፊዖም ክልቲዮም ጭቁናት ነንርሶም ኩባሉ ረኸም ከምዚ ሓይት ግበር ዘላ ነንርስና ንባልዕ ዘለና ማለት ሙሴም ማእኸል አትስኻትኩም ማሕዋትኩ ኢኹም ግደፉና በለም دحرت حدا جبساوي زي تعدل إسرائيلاوي تعدل إسرائيلاوي زي تعدل تمالي نت جبساوي زجبر كايو خمس قتل كايو ده حزقت قتلنا عيت للإخابة له رجوم استرجمه خوفو نقدر قلنا يجي أبير تبى ملوي أبيت فرعون زي نقدر يستسمعه فرعون نمسيخ قتل تسع تجي بس ريكو سكايو من الحزبية لو استجز ثم بجبس ذلونا حزبي مكرا ريي يلو خزاره ولا እግዚአብሔር ተሰዓት በጽሕ አላረም ማዚ ሙሴ ካብ ቤተ ፈርዖን ወፂው ይሃድመሎ አለ ቅዱስ ጳውሎስ ናብ ዕብራውያን 7 ናብዞም ምሁራን ክጻፍ ከሎ በተአምነው ሊቆ ሙሴ ከደ ከመ ይበልዎ ወልደ ፈርዖን ሙሴ አቤት ፈርዖን ከዓብ ከሎ ከዓት ከሎ ጓል ወድ ፈርዖን ጓሉን ፈርዖን ጓል ወድ ፈርዖን ገይባል ከሓደ ስጥራይ ማይኮነን ወአብደረ ይህምም ምስለ ህዝብ እግዚአብሔር ታብ አብ ግብጽ ካብ ዝርከብ ሃፍቲ ስልጣን ክብሪ ንላዕሊ ምስተ ህዝብ እግዚአብሔር መከራ ክረክብ መረጸ ታብ ወድ ፈርዖን ተባይሉ አብ ፈርዖን ቤት ዘዓቢ ወይ ካድሞ ካብናይ ፈርዖን ስልጣንን ሃፍትን ዝረከቦ ክብሪ ምስቶም ወገናቱ መከራ ክረክብ ስቃይ ክረክብ መረጸ እስበለ እስማዕ እመረ ከመ ዓቢ
ትዕይርተ መስቀሉ ለክርስቶስ ንቅድሚ ዝመጽእ ናይ ክርስቶስ ኣትኩሩና ረአየና ጠመተ ወዲ ጓል ፈርዖን ክበሃል ኣይደለየን ሃፍትን ፍትፍት ፈርዖንን ኣይተመነየን ምስቲ ህዝቡ መከራ ክረክብ መረፀ ሙሴ ታቡ ሃዲሙ ንብድያም ከደይ ዝብለና ታውዚ ኢልና ክንመሃር ዝግባእ ጀግና ባዕሪ ሃዲሙ ምስ ከደ ኣብ ምድያም እዩ እግዚኣብሔር ኣብ ዕፀጳጦስ ኣዋጊዕና ሃለወ ኣብ ሁሉዖ ቆፅሊ ሁሉዖ ሓውን ምስታ ሁሉዖ ይቃፃፀል ነገር ግን እቲ ቆፅሊ ሁሉዖ ነቲ ሓዊ ኣየቃፅሎን ተሓው ድማ ነቲ ቆፅሊ ሁሉዖ ነቲ ሓዊ የጥፍኦን ተሓውን ነቲ ቆፅሊ ሁሉዖ ኣየጥፍኦን ኣየቃፅሎን ክልቲኦም ብሕብረት ክንበጎበጉ ወይ ድማ ረአዮም ኣምኣውን ባዕሪ ሽዑ እግዚኣብሔር ንሙሴ ዝፀውዖ እንታይ በሎ ርኢኩ ስቃዮሙ ለህዝቢ ውስተ ግብፅ ወአውያቶሙ ሰማዕኩ እምነዳይ ተገባር ተአውያት ናይ እስራኤላውያን እውን ሰማዕኹ ወአይመርኩ ጻኢሮሙ መከሮኦም እውን ሪእ ኣለኹ ፈሊጥ ኣለኹ ወረድኩ ከማ ኣድህኖሙ ከድሕኖም እውን ወሪደ ኣለኹ እምእደ ግብፅ ታፍቶም ናይ ግብፃውያን ከድሕኖም እውን ወሪደ ኣለኹ ወእሰዶሙ ውስተ ምድሪ ሰናይት ናብ ዝተቀደሰት ናብታ መልካም ምድሪ እውን ክወስዶም ደልየ ኣለኹ ኢሉ እግዚኣብሔር ንሙሴ ፀውዖ ኪድ ንዓልእኸልካ ኣለኹ ናብ እስራኤል ውረድ ናብ ፈርዖን ውረድ ኢሉ በዓልትኻትኩም ምስተረፈ ፅባሕ እውን ኣስፊሕና ክንሪአና ኣብ በቤተክርስትያን እውን ክትመሃርዎ ኢኹም ካብኣ ጀሚሩ ብ10 መቅሰፍቲ ንእስራኤል ፈርዖናውያን ቀፂዑ ቅዱስ ሚካኤል እናመርሖም ሙሴ ቀቅድሚት እናኸደ እስራኤል ከዓ ድማ እንዳመፀረ ድሕሪ እንዳሰዓበ ግብፃውያን ናይ ግብፂ መንግስቲ ድማ ምስ ለቀቆም ከዓ ደሞ ሰራዊት ግብፂ ድማ ሰራዊት ፈርዖን ከዓ ብድሕሪት እናጋለቡ ክሕዝዎም ክብሉ ከለዉ ናይ እግዚኣብሔር መልአክ ቅዱስ ሚካኤል ከዓ ደሞ ብቅድሚት ነይሩ ድሕሪት እናተመለሰ ንእስራኤላውያን ብርሃን ዓምደ ብርሃን እንዳተተኽለ ናብ ግብፃውያን ድሕሪት ፀልማት እንዳተተኽለ ቅዱስ ሚካኤል መንጎኦም እናኣተወ ናይ እግዚኣብሔር ቅልፅም ምስ ሙሴ ኮይኑ እግዚአብሔር ብዝሃቦ ስልጣን ሙሴ ንባሕሪ ኤርትራ በበትሪ ብምዝባጥ ባሕሪ ኤርትራ ተኸፊላ እስራኤላውያን ነፃነቶም ኣወጁ እዚ ንዝክረሉ በዓል እዩ ፅባሕ ክቡራንን ክቡራትን ታውዚ እንታይ ኢና ንመሃር ሎሚ ልክዕ ዘእምነት እዩ እግዚአብሔር ኣምላኽ እስራኤላውያን ካብ ባርነት ነፃ ዘውፅአ እግዚአብሔር ኣይተቀየረን ንእስራኤላውያን ግብፃውያን ከየጥቅዕዎም بقدميتن بالحريتن النات ملالس زحدر نايزي أبير ملاك قدوس ميكائيل يتغيرن لومين تغيرنا نقرت لنا نحن عينا لومي كاب إسرائيل ويان تمهرنا لوم بحدث كيدان زلنا لوم بالزمن زلنا سبات أبستفال علي مكرا زلنا سبات تاوزي كنا مهاري قبالنا مكرا خبز حنا قبويو كبز حنا يقد سباتينا مدرلنا لكن جن بمكرانا كل جزء كاب جزء أبير فقط كيفنا خير حقنا لو جزء أبير الناس لنا انتخيدنا نعملخنا نجزيابير إحنا ولا نتخيلنا نجزيابير يسمعنا يو جزيابير زرس عملاخ يكونن نعلم بزنقين مثلنا نريء لنا نمبر سلذي لومي زخون يكون هزبي كم جزيابير مخنيات دهين اللويو لو ممكن تصلي صلوت نا إسرائيلاويان نبعات إسرائيلاويان نبعات إسرائيلاويات الدتاتيو نمسي أمدري أبيت فرعون زعبه لا مود حزب أبستفال عليه مكراين هزنينا انتو دو منفساويان بوتات انتو دو عالم زلهم بوليتشان انتو دو كله لومي مخنيات دي نجزيابير حادث وكو إذا أخلو حادث مخنيات اندحر زيابير زبالخو زيابير زقدسو زيابير آئمرو زخفتو اللو مراحي ترخيبنا عشان قايدو نتقراين إثيوبيا أفريقيا خمرح زخيل زيابير كم سألنا يخيلي سلازي كلنا لومي كابزي كن مهاري قبالنا نجزيابير ملاخ خاب زلنا يو سفراور كحلونا بعلوني ليو نجزيابير ملاخ ناتنا قلقلتيو نعتنا رداءتنا ايو نعرسنا دقفتنا ايو تاب مكرا على مكرا تابير خبرنا مدحنا ايو سلازي كم زعين الزبالة استمرو أبيت غرسيان صباح تمرك الله إسرائيلاويان زي تقبر الله من ناته بحالته يكونه إسرائيل زينيروم كم زيلهم تعويتهم نحناس نحن أول كما أتوم كنكون نحن أول كم እግዚአብሔር መንገድ كما أتوم بعملاق كنحبن كنكيرن خلاي وانا ترقم بخلاي فيديو بخلاي كنبصينا ريكو قارو من الحزب يزبل دم تابزي بزبلص ترقم دم አለና زي حراوي موسى زي قداماوي موسى ني ግብፃውያን ካብ ባርነት ፈርዖናውያንን
ባሕሪ ኤርትራ ከፊሉ ኣሳጊሮ ኣሎ መበልካ ላይ ቪድዮና ቀፂልና ንመፅኦ ትምህርቲ ድማ ሙሴ ቀዳማዊ እንትኸውን ተሎ እግዚአብሔር ከማኻትኩም ዝበለን እግዚአብሔር ያነስ ለክሙ ነቢየ ዘከማየ ኢሉ ተዛረበሉ ዳግማይ ሙሴ ኣመናዊ ሙሴ ከዓሎ ካብ ሰማይ ሰማይ ዝወረደ ናይ ግብፅ ምሳሌ ዝኾነ ታብ ንቅድሚት ንምሃሮ ነፃ ዘውፀና ኣምላኽ ኣለሞ እግዚአብሔር ይባርኩም እግዚአብሔር ይቀድስኩም በዓሉ ናይ ሰላም ናይ በረኸት በዓል ይግበረልና ኣሜን እግዚአብሔር ይባርኩም ድምፅ ህዝቢ ድምፅ ትግራይ ድምፅ እምነት ፍኖተ ብርሃን ድምፅ ህዝቢ ድምፅ ትግራይ